ኣገልግሎት ላቦራቶሪ ዓንዲ ሕቖ ሕክምናዊ ኣገልግሎት እዩ። ብዘይ ኣገልግሎት ብቕዓቱ ዝተረጋገጸ ላቦራቶሪ፣ ሕክምናዊ ኣገልግሎት ከምቲ ዝድለ ክወሃብ ኣሸጋሪ እዩ። ዕማማት ላቦራቶሪ ኣብ ነጸርታ ሕማማት፣ ነጸርታ ተሃዋስያን፣ ምርመራታት ደም፣ ምርመራታት ሽንቲ፣ ምርመራ ቀልቀል፣ ምርመራ ዋህዮታት፣ ምርመራ ኣብ ኣካላት ዝፍጠሩ ዝተፈላለዩ ጥረታት ዘጠቓለለ ዓቢ ዕማም እዩ። ላቦራቶሪ ብሓፈሽኡ ሓደ ክፋል ናይቲ ውሁድ ሕክምናዊ ኣገልግሎት እዩ። እዚ ክንብል ከለና እንታይ ማለት እዩ? ኣገልግሎት ሕክምና ላቦራቶሪ ዘይብሉ ምስ ዝኸውን ብቑዕ እዩ፣ ምሉእ እዩ ክትብል ብጣዕሚ ኣሸጋሪ እዩ። ከምዚ ከብድ ዝኽእል እንታይ እዩ? እቲ ተራ ናይ ላቦራቶሪ ኣብቲ ሕክምናዊ ኣገልግሎት ዓቢ ስለ ዝኾነ እዩ። ዋላ ብዓለማዊ ውድብ ጥዕና ክግምገም ከሎ ዳርጋ 80 ሚእታዊት ናይ ሕክምናዊ ውሳኔታት ኣብ ናይ ላቦራቶሪ ውፅኢት እዩ ዝምርኮስ እዩ ከም ገምጋም። ሕጂ ከምዚ ዘብሎ እንታይ እዩ እንድሕር ኢልና፣ ሓደ እቲ ላቦራቶሪ ብዓብዩ ኣብቲ ዳያግኖስቲክ ሮል ወይ ኣብ ነፀሬታ ናይ ሕማማት ዓቢ ሓገዝ ኣለዎ ንሓካይም ማለት እዩ። እዚ እንታይ እዩ? ምልክታት ናይ ሕማማት ተመሳሳሊ ክኸውን ይኽእል እዩ፣ ግን ንምፍላዮም ላቦራቶሪ ዝሕግዞ ነቲ ሓኪም ማለት እዩ። እዚ ጥራይ ዘይኮነስ ዋላ ኣብ ምክልኻል ናይ ሕማማት ካብ ሰብ ናብ ሰብ ንኸይሓልፍ ላቦራቶሪ ተራ ኣለዎ። ንኣብነት ብላድ ትራንስፊውዥን እንድሕር ርኢና ሕጂ ወይ ምስግጋር ናይ ደም፣ እቲ ደም ሕጂ ነቲ ሕሙም ከይሃብካ ከለኻ መጀመርያ እቲ ደም ናጻ ካብ ሕማም ምዃኑ ክትረጋግጽ ኣለካ። እዚ ተዘይጌርካ እሞ ከዓኒ ንዑ ክትሕውዮ ክትብል ካልእ ሕማም እውን ክትሽሙ ትገብሮ ኢኻ ማለት። ስለዚ ኣብዚ እቲ ተራ ናይ ላቦራቶሪ ነቲ ደም ካብ HIV ድዩ ካብ ሄፓታይቲስ ድዩ ኮታስ ኣለዋ ዝግበራ ምርመራታት ካብኡ ናጻ ምዃኑ ትረጋገጽ ኣለካ ማለት እዩ። ኣብ ሃገርና ኣቃውማ ኣገልግሎት ላቦራቶሪ ብሓደ ማእከላዊ ሃገራዊ ላቦራቶሪ ዝምእከል ኮይኑ፣ በብቐጸልኡ ኣብ ኩለን ዞባታት ኣብ ዝርከባ ትካላት ኣገልግሎት ጥዕና በብደረጅኡ ዝተዘርግሐ እዩ። እዘን ላቦራቶሪታት እዚኣተን ብላዕለዋይ ሃገራዊ ላቦራቶሪ ዝምርሓ ዝእለያን ዝማእከላን ኮይነን፣ በብእዋኑ ስልጠናታት፣ ምርመራታት ብቕዓት፣ ጽገና መሳርሒታት፣ ዕደላ ሓደስቲ መሳርሒታት ላቦራቶሪ ብሃገራዊ ላቦራቶሪ ዝካየደለን። ሓደ እቲ ከም ዝበልናዮ እቲ ምዕቡል መርመራታት ምክያድ እዩ። እዚ ከኣ እተን ታሕተዎት ላቦራቶሪታት ዘየሎ ከም ካልቸር ይኹን ኣድቫንስድ ኬሚስትሪ፣ እዚ ናይ TB ካልቸር ዝበልናዮ ማለት እዩ። እዚ ሕጂ ብዝያዳ ብጽፉፍ መንገዲ ነቲ ሕሙም ብኸመይ ትሕግዝ ወይ ከመይ ትኣሊ ንምሕጋዝ ተባሂሉ እዩ ማለት እዩ። ከምኡ ግን ነተን ኣብቲ ታሕቲ ዘለዋ ኣብ ሃገር ደረጃ ዘለዋ ላቦራቶሪታት ድማ ንዐን ብዝተፈላለየ መንገድታት ብዓቕሚ ይኹን ብቴክኖሎጂ ይኹን ብትምህርቲ ይኹን ድማ ንዐን እውን ብኡ ደረጃ ልክዕ ክትሕይለን ኣለካ። ምኽንያቱ እቲ ኣገልግሎት ናይቲ ሕክምና ኣብ ኩሉ ተዘርጊሑ ስለ ዘሎ እቲ ናይ ላቦራቶሪ ኣገልግሎት ድማ ልክዕ ማዕሪኡ እናሓየለ እዩ ዝኸይድ ማለት እዩ። ሕጂ ነዚ ንምግባር ንሕና እቲ ናይ ዘድሊ ዓመታዊ ቀረብ ምግባር ከም ዝበልክዎ ናይ ትምህርቲ ምግባር መደባት ኣሎ። ምስኡ ድማ ብፍላይ ነቲ ብቕዓት ንምክትታል ንገብሮ ንሕና ነተን ካልኦት ታሕተዎት ላቦራቶሪ ዘለዋ ብዝተፈላለየ እዋናት ብመልክዕ ሱፐርቪዥን ንቆጻጸረን፣ ብመልክዕ ካብዚ ሓደ ሓደ ግዜ ልኽዮ ንብሎ ስፔሲሜን ብምስዳድ እውን ክሳብ ክንደይ ብብቑዕ ይሰርሓ ኣለዋ ንቆጻጸረን። ባዕሉ እቲ ሃገራዊ ላቦራቶሪ ድማ ምስ ካልኦት ሃገራውን ላቦራቶሪታት ናይ ዓለም ከም በዓል ሳውዝ ኣፍሪካ፣ ኡጋንዳ፣ ኣውስትራልያ ርክባት ኣለዎ። ንዓና እውን ንሰን ይግምግማና ማለት እዩ። ልክዕ ከምዚ ንሕና ነተን ምሳና ዘለዋ ታሕተዎት ንግምግመን፣ ንሰን ድማ ንዓና ብኸምኡ ደረጃ ይግምግማና እሞኒ ሕጂ ብፍላይ ኣብቲ ናይ TB፣ እዚ ናይ በዓል ሚዝሊስ፣ ናይ HIV ንብሎ ኣብ ጽቡቕ ደረጃ ኣለና። ሃገራዊ ላቦራቶሪ ብሸሞንተ ኣሃዱታት ዝቖመን ኣብ ቀጽሪ ላዕለዋይ መወከሲ ሆስፒታል ኦሮታ ዝርከብ ትካል እዩ። እዘን ሸሞንተ ኣሃዱታት ብጥምረት ብደረጃ ሃገር ንዝወሃብ ኣገልግሎት ላቦራቶሪ በብእጃመን ሒዘን ዝተዋፈራ እየን። ኩሉ ከም ዝፈልጦ እዚ ሃገራዊ ላቦራቶሪ ጥዕና ከም መወከሲ ናይ ኣገልግሎት ላቦራቶሪ ወይ ሰንተር ኦፍ ኤክሰለንስ ንብሎ። ሕጂ እንታይ ማለት እዩ? ኩሉ እቲ ኣብ ካልእ ናይ ጥዕናዊ ትካላት ክግበር ዘይክእል መርመራታት ምግባር፣ ብተወሳኺ ነቲ ዝግበር መርመራታት እውን ብቕዓቱ ምርግጋጽ። ሕጂ እዚ ምርግጋጽ ብቕዓት ከኣ ብዝተፈላለየ መንገድታት እዩ ዝግበር። ሓደ በቲ ነፍሲ ወከፍ ዲፓርትመንትስ ዝገብሮ መዓልታዊ ወይ ከዓ ኢንተርናል ኳሊቲ ኮንትሮል ንብሎ ስራሓት ይግበር ኣሎ ኣይግበርን ምክትታል። ብካልኣይ ደረጃ ከዓ እዚ ከም ላቦራቶሪ ኣገልግሎት በይኑ ተነፂሉ ዝኸይድ ስራሕ ኣይኮነን። ማለት እዚ ኩሉ እቲ ዝግበር ዋላ እኳ ዝለዓለ መሳርሕታት ዝለዓለ ብቕዓት ሰባት እንተለዎ እቲ ዝወሃብ ወይ ዝርከብ ውፅኢት ብቕዓቱ ዝተሓለወ ዶ ንምርግጋፅ ብካልኣይ ደረጃ ብናይ ወፃኢ ወይ ከዓ ኤክስተርናል ኳሊቲ ኣሴስመንት ዝበሃል መደባት ኣለና። እዚ ከዓ ምስ ፍሉጣት ትካላት ናይ ደገ ትካላት ዝተፈላለየ ማቴርያላት ናብዚ ይሰዳ እሞ ኣብ ዝተፈላለየ ትካላት ጥዕና ወይ ላቦራቶሪታት ከዓ ተመርሚሩ እቲ ውፅኢት ናብተን ዝሰደዶ ትካላት ይምለስ። ስለዚ እንታይ ማለት እዩ? እቲ ብቕዓት ናትካ ትሰርሖ ሲ፣ ስታንዳርዱ ዝሓለወ ድዩ ወይ ብቕዓቱ ዝተሓለወ ድዩ ብኡ ይምዘን ማለት እዩ። ስለዚ ሶፋር፣ እቲ ናትና ኣገልግሎት ብፍላይ እዚ ሃገራዊ ላቦራቶሪ፣ ፅቡቕ ዝኾነ ብቕዓት ዘለዎ ብቕዓቱ ዝተረጋገፀ ኣገልግሎት ከም ዝህብ እዩ ዘሎ ስጋብ ሕጂ እቲ ዘሎ ዳታታት። እዚ ኣሃዱ እዚ ፈለማ ናብ ሃገራዊ ላቦራቶሪ ዝመፁ ጠለባት ዝእንገደሉ ኣሃዱ እዩ። ዝተፈላለዩ ጠለባት ብምቕባል ዘድሊ ቁምሰታት ድሕሪ ብምውሳድ ነንዝምልከቶ ኣሃዱ ላቦራቶሪ ዝመርሕ እዩ። ብደረጃ ኣቋውማ ድማ እዞም ዝስዕቡ ዕማማት የሰላስል። እዚ ክፍሊ እዚ፣ ናይ ሃገራዊ ላቦራቶሪ ሪሰፕሽን ክፍሊ ወይ ከዓ ኣጋይሽ መቐበሊ እዩ። ስለዚ ኣጋይሽና ኣብዚ መፂኦም ኣብዚ ንቕበሎም። ሽዑ በቲ ዘለዎም ናይ ሕክምና ወረቐት፣ ኣብቲ ከይዶም ይምዝገቡ። ምስ ተመዝገቡ ድማ ዝኸፍሉ እንተኾይኖም ይኸፍሉ፣ ዘይከፍሉ እንተኾይኖም ከዓ ሪሲት ከዓ ንቕበሎም ኢና። ኣብ ርእሲኡ ካብ ክፍሊ ምምሕዳራት እውን ድሕሪ ናይ ነፃ ሒዞም መፂኡ እውን ነስተናግዶም ኢና ማለት እዩ። ስለዚ ኣብዚ ክፍሊ እዚ ብግቡእ ተመዝጊቡ፣ ኣብ ኮምፒውተራት ምስ ኣተወ እንደገና በቲ ወረቐት ናይ ነፍሲ ወከፍ ሕሙማት፣ ዘለዎም ምርመራ፣ ደም ይቕድሑ ማለት እዩ። ስለዚ እቲ ደም ዝቐድሓሉ ቦታ ከዓ፣ እወ፣ ሶሪ። እወ፣ ኩሉ እቲ ዝመፀ ወረቓቕቲ፣ በዚ መሰረት ኣብ ዳታ ይኣቱ ማለት እዩ። ናይ ኮምፒውተር ክፍሊ ከዓ እሳ እያ። ወይዘሮ ኤደን እያ። ስለዚ፣ ከምኡ ምስ ኮነ እንደገና እቲ ወረቓቕቲ ሒዝና ዝኽፈል ምስ ከፈሉ፣ ያው ካሸር እውን ኣላትና፣ ዝኽፈል ምስ ከፈሉ፣ እትን ከም ሕሙማትን ሒዝና ድማ ናብቲ ድሮይንግ ብላድ ወይ ከዓ መቕድሒ ደም ንኸይድ ማለት እዩ። እዚ ክፍሊ እዚ ደም ዝቕድሕሉ ሕሙማትና ማለት እዩ። ሕጂ ኣጋጣሚ ሓንቲ ሕምምቲ እውን ኣላትና፣ ንሳ ብስርዓት ቅድሓልና። ስለዚ እዚአን እውን ትሪእወን ዘለኹም ምኩራት፣ ናይ ሄልዝ ኣሲስተንት ወይ ከዓ ናይ ነርስ፣ ዝቕድሐልና ማለት እዩ። ስለዚ ምስ ተቐድሐ ልክዕ ተስቲ ምስ ተቐድሐ ብትኽክል ከም እትሪእዎ ዘለኹም እቲ ደም ናይ ነፍሲ ወከፍ ሒዝና ናብ ዝተፈላለዩ ክፍልታት ንሰዶ ማለት እዩ። ኣሃዱ ኢምነሴሮሎጂ ይበሃል። ኣብ ሙሉእ ሃገር ብዝርከቡ ላቦራቶሪታት ዝተኻየዱ ነፀርታታት ሕማማት ኤች ኣይ ቪ፣ ኑፍዮ፣ ወይቦ ዝረጋገጸሉ ኣሃዱ እዩ። እዚ ኣሃዱ እዚ ኣብ ዝኾነ ቦታ ናይ ሃገርን ዝኾነ ለበዳ ኣብ ዝቕልቀለሉ ተቐላጢፉ ቁምሶ ናይቲ ከባቢ ብምውሳድ ብልዑል ቴክኖሎጂ ተሓጊዙ ነፀርታ ምክያድ ሓደ ካብ ዕማማት እዩ። እዚ ኣሃዱ እዚ ኣብ ሙሉእ ሃገር ዝተኻየዱ ነፀርታታት ዘጻሪ ኣሃዱ እዩ። ብቕዓቱ ብደረጃ ዓለም ንምስራዕ ድማ ምስ ናይ ካልኦት ሃገራት ትካላት ርክባት ዘለወን ዘካይዶም መርመራታትን ነፀርታታት እውን ናብ ደገ ብምልኣኽ መረጋገጺ ብቕዓት ዝረኸበ እዩ። በዚ መንጽር ብቕዓት ሰቡ፣ ብቕዓት መሳርሒታቱን ብቕዓት ቀመማትን በብእዋኑ እናረጋገጸ ዝኸይድ ኣሃዱ ድማ እዩ። ናህና ኢሚኖሴሮሎጂ ትበሃል። ኢሚኖሴሮሎጂ መብዛሕትኡ እዚ ኣንቲቦዲ ኣንቲጂን ሪኣክሽን ዘሎ ቴስትታት በብዓይነቱ ቴስት ንገብር ማለት እዩ። እቲ ካብቲ ገለገለ ንሰርሖ ቴስትታት ናይ ኤች ኣይ ቪ ኣሎ። ኤች ኣይ ቪ ካብ ሙሉእ ሃገር ዝመጽእ ኣብዚ መረጋገጺ ወይ ኮንፈርምድ ንገብሮ ወይ ኳሊቲ ናይቲ ስራሕ ኣብዚ ሙሉእ ሳይታት ከመይ ኣሎ ከዓ ኣብዚ ንቆጻጸሮ ማለት እዩ። ካልእ፣ ኒፍዮ ወይ ናይ ሚዝልስ ናይ ውፅኣት ናይ ቆልዑ ሮታ ቫይረስ ኣብዚ ንሰርሕ። ካልእ ሄፓታይትስ ቢ፣ ሲ ኣብዚ ንሰርሕ ማለት እዩ። ካልእ ውሉድ ዝበሉ ቆልዑ ከዓኒ ቴስት ንገብረሎም፣ ኤች ኣይ ቪ ኣለዎም ድዩ የብሎም። እዞም ኤች ኣይ ቪ ዘለዎ ኣብ ዓድና መድሃኒት ዝወስዱ ከዓ እቲ መድሃኒት ብግቡእ ይሰርሕ ኣሎ ኣይሰርሕን ኢልና እቲ ቫይራል ሎድ ከዓ ንሰርሓሎም ማለት እዩ። ኣሃዱ ቲቢ ላብ መርመራታት ዓባይ ሰዓል፣ ተጻዋርነት ዘማዕበለ ዓባይ ሰዓል፣ መኸተ መድሃኒታት ቲቢ፣ ብመድሃኒት ዝሓወየ ቲቢ ዝረጋገጸሉ ኣሃዱ እዩ። እዚ ኣሃዱ እዚ ንዕማማቱ ንምስልሳል ዘድልዮ መሳርሒታት ዓቕሚ ሰብን ዝዓጠቐ ኣሃዱ ኮይኑ፣ ኣብ ምክልኻል ዓባይ ሰዓል ዝነጥፍ ኣካል ሃገራዊ ላቦራቶሪ እዩ። እዚ ሓደ ካብ ሃገራዊ ላቦራቶሪ ጥዕና ኮይኑ፣ ሓደ ካብቲ ዲፓርትመንት ድማ ቲቢ ላብ ይበሃል፣ ናሽናል ቲቢ ሪፈረንስ ይበሃል። እዚ ኣብዚ ናሽናል ቲቢ ሪፈረንስ ላቦራቶሪ ሓደ ቀንዲ ስርሑ ካልቸር ኤንድ ሰንሲቲቪቲ ኮይኑ፣ ካልቸር ኤንድ ሰንሲቲቪቲ ክንብል ከለና ከዓ ነዞም ኣብ ቲቢ ዝሓመሙ ኣብ መርሓኖ ዝርከቡን ከምኡ ድማ በቶም ኣብ ቸስት ክሊኒክ ዝተሓከሙ ናይ ማልቲ ድራግ ሬዚስታንስ ዝኾኑ ኣብዚ ንሕክም። ሓደ ካብቲ ሕጂ ኣብዚ ቀንዲ ስራሓት ኣብዚ ግን ማይክሮስኮፒክ ኮይኑ፣ እዚ ማይክሮስኮፒክ እዚ ከዓ እንታይ ስርሑ? ካብቲ ካልቸር ዝመፀ ፖዘቲቭ ዝመፀ ኣብዚ ይረአ። እቲ ፖዘቲቭ ከዓ ማዕረ ክንደይ ከም ዝኾነ እቲ ግሬዲን ኣብዚ ይግበር። ብተወሳኺ እዚ እንጥቀመሉ ነገራት ነዞም ኣብ ዞባታት ድማ ንኳሊቲ ኮንትሮል ንጥቀመሉ። ሓደ ካብቲ ኳሊቲ ኮንትሮል ኣብ ኳርተር ኢና ንጥቀም። እዚ ኳርተር ማለት ከዓ ኣብ ነፍሲ ወከፎም እቲ ዝገበርዎ ስራሓት ኳሊቲ ንምርግጋፅ ናባና ይሰድዎ። ንሕና ምስ ኣረጋገፅና ከዓ ነቲ ሪፖርት ንህቦም። ሕጂ ሓደ ካብቲ ኣብቲ ሪፖርት ዘሎ እዚኣቶም ነፍሲ ወከፎም እቲ 25 ስላይድስ ዝሰደድዎ ነፍሲ ወከፎም ሪዛልቶም ከምዚ ገይሮም ይወሃቡ። ንሳቶም ብጥርሑ ገይሮም ይሰድዎ እቲ ሪዛልት ጥራይ። እዚኣ ከዓ ኣብ ነፍሲ ወከፍ ትቕመጥ። ድሕሪኡ እቶም ላቦራቶሪ ናይ ብሓቂ ከመይ ኣሎ እቲ ሪዛልት ተራእዩ፣ ፅቡቕ ኣሎ ዶ የለን ተረጋጊፁ፣ ድሕሪኡ ኳሊቲ ኣረጋጊፅና ንሰደሎም ማለት እዩ። እዚ ግን እቲ ላቦራቶሪ መጀመርታ ኣብዚ ዘሎ ኣይሪኦን እዩ። ድሕሪኡ ሰሪሑ ናቱ የረክብ። ምስ ሰርሐ ምስቲ ናቱ ተረጋጊፁ ፍልልይ ተረኣዩ። እንድሕር ፍልልይ ኣሎ ኮንፊርማተሪ ኩላህና ጌርና ቸክ ጌርና ናብቲ ዝግብኦ ቦታ ንሰዶ ማለት እዩ። ካልእ እንጥቀመሉ ነገር ከዓ ፕሮፊሸንሲ ቴስት ዝበሃል ኣሎ። ሓደ ፕሮፊሸንሲ ቴስት እንታይ እዩ ጥቕሙ ከዓ? ስላይድስ፣ ኣኖውን ስላይድስ፣ ዘይተሰርሐ ስላይድስ ንሰደሎም። እዚ ብናቶም ቀመም ገይሮም ኩሉ ገይሮም ሰሪሖም ምስ ሰርሕዎ እተን 10 ሪፖርት ንገብሮ ማለት እዩ። ሕጂ እንታይ የረጋግፅ ኣሎ? ሓደ ኳሊቲ ናይቲ ላቦራቶሪ ይረጋገፅ ኣሎ። ከምኡ ድማ ማንፓወር ናቶም ተረጋግፅ ኣለኻ። ሳልሳይ ድማ እቲ ሪኤጀንት ዝጥቀምሉ ከዓ ብግቡእ ፅቡቕ ኣሎ ዶ የለን፣ ንነፍሲ ወከፍቲ ዞባ ናቱ ቀመም ሰሪሑ ነቶም ሄልዝ ፋሲሊቲ ካልኦት ስለ ዝሰድሎም እዚ ነቲ ቀመም ንመረጋገፂ ይጠቕመካ። ብተወሳኺ ከዓ ናይቲ ላቦራቶሪ ማንፓወር ከዓ ከመይ ይሰርሕ ከም ዘሎ የረጋግፀልካ ማለት እዩ። ኣብዚ ኣሃዱ እዚ ዝተፈላለዩ ተሃዋስያን ንምርመራ ዝፈርዩ ኮይኖም፣ ምርመራታት ምስ ተነጸረ እቶም ተሃዋስያን ናብ ኣከባቢ ንኸይጽምበሩ፣ ንሰራሕተኛታት እቲ ኣሃዱ ከይልብዱ ብዘኽእል ረቂቕ ናይ ድሕነት ጥበብ ዝቖመ ስርዓት ዘለዎ ኣሃዱ እዩ። ኣብዚ ትካል ልዑል ናይ ድሕነት ሕጋጋት ዘሎ ኮይኑ፣ ድሕሪ መስርሕ እቶም ኣብዚ ትካል ዝምርመሩ ተሃዋስያን ናይ ከባቢ ሓደጋ ንኸይስዕቡ ብመስርሕ ምሕደራ ከም ዝካየደሎም እዩ ዝግለጽ። ኣራይ ሕጂ ላቦራቶሪ ደረጃታት ኣለዎ። እቲ ደረጃታቱ ከዓ እቲ ስኻ ትሰርሓሎም ተሃዋስያን ወይ ከዓ ሲቨሪቲ ናቶም ናይቶም ባክቴርያ ድዮም ቫይረስ ድዮም ኩነታቶም ናቶም ፈሊጥካ ማለት እዩ። ሓደገኛነት ናቶምን ካልእ ብኸመይ ይመሓላለፉ፣ ብቐሊሉ ዝመሓላለፉን ባክቴርያ እንተፈሊጡ ደረጃታት ኣለዎ ማለት እዩ። ሕጂ እቲ ደረጃታቱ እንታይ እዩ? ናትና ሕጂ BSL 3 እቲ መጀመርያ ክንኣቱ ከለና ዝረኣናዮ BSL 3 እዚ ላቦራቶሪ ክልቲኡ እዚኣ ንሪኣ ዘለና እዚአን BSL 3 እየን ማለት እዩ። ሕጂ BSL 3 ከብሎ ዝኸኣለ እንታይ እዩ? እቲ ዝለዓለ ደረጃ መቆጻጸሪ ባክቴርያ እዩ። እቲ ንሕና ንሰርሓሉ ዘለና ብኣኽታ ናይ ባክቴርያ ቱበርኩሎሲስ ስለ ዝኾነ፣ ማይኮባክቴሪየም ቱበርኩሎሲስ ተሃዋስያን ስለ ዝኾነ እቲ ቲቢ ዘምጣልና፣ እሱ ሕጂ ብቐሊሉ ስለ ዝመሓላለፍ ኣብ ዝኾነ ኖርማል ላቦራቶሪ ኬድካ ዝስራሕ ኣይኮነን ማለት እዩ። ፕላስ ካልቸር ጌርና ነዕብዮም ነባዝሖም ስለ ዘለና ኣብዚ እቲ ንጥቀመሉ ላቦራቶሪ ኣዝዩ ሃይስት ኮንቴይንመንት ወይ ከዓ መቆጻጸሪ ዝለዓለ ደረጃ ክሕዝ ክኽእል ኣለዎ ማለት እዩ። እሱ ከዓ ሕጂ እንታይ BSL 3 እዚ በፂሕናዮ ዘለና ደረጃ ሕጂ ኣብ 2018 መጀመርያ ዝተሰርሐ እዩ። እቲ ዝለዓለ ደረጃ መቆፃፀሪ ናይ ቲቢ ማለት እዩ። ካብዚ ንላዕሊ BSL 4 ዝበሃል ኣሎ፣ እሱ ናይ በዓል ኢቦላ ናይ ካልእ ማለት እዩ። ሕጂ ንቲቢ ግን እቲ ዝዓበየ መቆፃፀሪ እዚ ገዛና እዩ ማለት እዩ። ሕጂ እዚ ገዛና ከምዚ ክትበሃል ከሎ እቲ ሌቨል 3 ከብፅሖ ዝኸኣለ ቀዳማይ ኔጌቲቭ ፕሬሸር እዩ። ኣብ ውሽጢ ዘሎ ንፋስ ንደገ ድወፅእ የለን። ኣብ ውሽጢ ኮንካ ክትሰርሕ ከለኻ ኮንታሚኔሽን ወይ ከዓ ብከላ ኣሎ ናይ ግድን፣ እቲ ባክቴርያ ኣብ ውሽጢ ኮንካ ስለ ዝሰርሑ ዘለኻ። እዚ ንደገ ወፂኡ ንሰባት ንካልኦት ከይልክም ንፋስ ኩሉ ግዜ ንውሽጢ ክኣቱ ኣለዎ። ኣብ ውሽጢ ከዓ እቲ ኣብቲ ውሽጢ ገዛ ኮንታሚኔትድ ዝኾነ ወይ ዝተበከለ ኤር ከዓ ንደገ ሳክ ገይሩ ይወፅእ ማለት እዩ። ኣሃዱ ሄማቶሎጂ ኣብ መርመራ ጸዓዱ ዋህዮታት ደም፣ ሂሞግሎቢን፣ ትሕዝቶ ንጥረ ነገር ደም ዝነጥፍ ኣሃዱ እዩ። ዘምጽዎ ጠለባት ድማ ካብ 3 ክሳብ 5 መዓልታት ኣብ ዘሎ ግዜ ግቡእ መልሲ ብሰነድ ኣነጺሩ ዝህብ ኣሃዱ ሃገራዊ ላቦራቶሪ እዩ። ኣብዚ ኣሃዱ እዚ ስርዓተ ኮምፒውተር ብዝተሓገዘ መርመራታት ዝካየድ ኮይኑ፣ ኣሃዱ ዓጢቕዎም ዝርከብ መሳርሒታት ሓደስትን ዕማማት ናይቲ ኣሃዱ ኣብ ምቅልጣፍ ልዑል ኣበርክቶ ዘለዎምን እዮም። ኣብዚ ኣሃዱ እዚ ብርክት ዝበሉ ካበየ ከባቢኡ ዝመጹ መርመራታት ስለ ዝካየዱ፣ ዝኾነ ምምዝባል፣ ጌጋ፣ ኣብ ውጽኢት ዝሰፈረ ትሕዝቶን ዝተኻየደ መርመራ ብደቂቕ ከም ዝተነጸረ ዝረጋገጸሉ ኣሰራርሓ ዝሓዘለ እዩ። እቲ ዲፓርትመንት እዚ እቲ ሄማቶሎጂ ዲፓርትመንት ዝበሃል እዩ። ናይ ብትግርኛ ክንዛረብ ከለናስ ናይ መርመራ ደም ማለት እዩ። ምናልባት ከም ዝኾነ ሰብ ግን እቲ መርመራ ደም ዝበሃል ከደናግር ይኽእል እዩ። ምኽንያቱ ኣብተን ካልኦት ዲፓርትመንት እውን ኣቲኹም ነይርኩም፣ ኣብኡ እውን መርመራ ደም ይግበር እዩ። ግን እዚ ፍልይ ዘብሎ እንታይ እዩ? እቲ ኣብ ደም ዘለዉ ዝተፈላለዩ ዋህዮታት እንታይ ናታቶም ምብዝሖም፣ ምውሓዶም፣ ዓይነቶም ምስ ዝተፈላለየ ሕማማት እንታይ ምትእስሳር ኣለዎ ንምፍላጥ እዩ። ሕጂ እዛ መሽን እዚኣ ንሪኣ ዘለና እታ ናይ ሄማቶሎጂ ኣናላይዘር ትበሃል። እዚኣ ኣብ ሓደ ግዜ ደም ምስ ሃብካያ 21 ዓይነት መርመራታት ትገብረልካ። ሕጂ እዚ ኩሉ እንታይ ማለት እዩ? እቲ ቀደም ብኢድ ዝስራሕ ዝነበረ ኣብዚ ግዜ እዚ ግን ብኣውቶሜትድ መንገዲ ኣብ ዝሓፀረ ግዜ ኣብ ውሽጢ ሓደ ደቂቕን ፈረቓን ዝኸውን ኩሉ እቲ መርመራታት ብፅፉፍ መንገዲ ጌራ ትበካ። ቅድሚ ሕጂ እዚ መርመራታት እዚ ንክትገብር ናይ ሓደ ሰብ ተዋሓደ ን2 ሰዓት ወይ 3 ሰዓት እዩ ዝወስድ ነይሩ። ሕጂ ግን ኣብ ውሽጢ 2 ሰዓት 3 ሰዓት ናይ 50 ናይ 60 ሰብ መርመራታት ክትገብር ትኽእል። ንሱ ጥራይ ደይኮነ ከዓኒ እቲ ኳሊቲ ናይቲ መርመራ እውን ዝተመሓየሸ እዩ። ስለዚ እዚ ሓደ እቲ ግዜ ይቕልጥፍ፣ ካልኣይ ከዓ እታ ኳሊቲ ናይቲ መርመራ እውን ዝሓሸ እዩ ማለት እዩ። ካልእ እዚኣ ንጥቀመላ እዚኣ ናይ ሆሞስታሲስ መርመራ፣ እዚ ምስ ምርጋእ ናይ ደም ወይ ድማ እቶም ፋክተርስ ናይ ደም ዝበሃሉ ንዕኦም እውን ኣናላይዝ ንገብረላ እያ። እዚ ዳርጋ ኣብ ሃገር ኣብዚኣ ጥራይ እያ ደላ፣ ካልእ ቦታ የለን። ከምዚአን ዓይነት ናይ ሄማቶሎጂ ኣናላይዘር ዓንተወይ ዝበልናየን ኣብ ብዙሕ ቦታታት ኣለዋ። ቅድሚ ሕጂ ሰብ ናብዚ ጥራይ መፂኡ ይምርመር ነይሩ። ሕጂ ግን ኣብ ኩሉ ፋሕ ኢለን ኣለዋ። እዚኣ ግን ኣብዛ ሃገራዊ ላቦራቶሪ ጥዕና እያ ዘላ። እዚኣ ኸ እንታይ ከምቲ ዓንተወይ ዝበልኮ ናይ ሄሞስታሲስ ምስ ምርጋእ ናይ ደም ዝተተሓሓዘ ናይ ሰባት ንዕኡ ንምምርማር ንጥቀመላ መሳርሒት እያ ማለት እዩ። ኣብዚ እቲ ናይ ማይክሮስኮፕ መርመራታት ትግበር። እቲ ናይ ማይክሮስኮፕ ክንብል ከለና እንታይ እዩ? ሓደ እቲ በተን ኣውቶሜትድ መሽን ክስራሕ ዘይከኣል፣ ንኣብነት ናይ ማላርያ ይኹን ናይ ካልኦት ባልዓት ኣብ ደም ዝርከቡ ኣብ ማይክሮስኮፕ ጥራይ ኢኻ ትሪኦ። ንሱ ጥራይ ደይኮነ እውን እተን ሄማቶሎጂ ኣናላይዘር ዓንተወይ ኣብቲ ዝረኣናየን ብሜሽን ስለ ዝሰርሓ ሓደ ሓደ ግዜ ገለ ሪዛልት ዘደናግር ክመጽእ ከሎ፣ ዘይተኣምኖ ሪዛልት ሳብቱ ክህሉ ከሎ ዝያዳ ሰብ ብዓይኒ ዝሪኦ ስለ ዝእመን ኣብቲ ዝረኣናዮ መርመራታት ኣብዚ ይድገም። ስለዚ ኣብቲ ንኣብነት እንተ ደኣ WBC እንተ ደኣ በዚሑ ናይ ብሓቂ ድዩ በዚሑ ዋላ ጌጋ ናይታ መሽን ኢልካ ታሽሙ ትገብረሉ። ስለዚ እዚ ብዚ ዝገብርዎ ዘሎ ሓደ ኮንትሮሊንግ ነተን ናይ ሄማቶሎጂ ኣናላይዘር፣ እቲ ካልእ ድማኒ እቲ ብማይክሮስኮፕ ጥራይ ክስራሕ ዝኽእል መርመራታት እውን ኣብዚ እዩ ዝግበር። ስለዚ እቲ ሓፈሻ እቲ ናይ ላቦራቶሪ መርመራታት ኣብዚ ዘሎ እዚ እዩ ዝመስል ማለት እዩ። ኣሃዱ ባክቴሪዮሎጂ ስሙ ከም ዘነጽሮ መርመራታት ዝተፈላለዩ ባክቴርያታት ዝካየድሉ ኣሃዱ እዩ። ኣብዚ ኣሃዱ እዚ ዝተፈላለዩ ባክቴርያታት ዝሰማምዖም ኩነት ተፈጢሩሎም ተፋሪኦም ህላዊኦም ባህርያቶም መጥፊ ኣገባባቶም ዝንጸረሉ ምርምራዊ ኣሃዱ እዩ። ሕጂ እዚኣ ባዮሴፍቲ ካቢኔት እያ። እቲ ዝመጸና ሳምፕልስ ኤሮዛል ዝኾኑ ተጓዳእቲ ባክቴርያ ወይ ቫይረስ ክህልዎ ስለ ዝኽእሉ ኣብዛ ባዮሴፍቲ ካቢኔት እዚኣ ኮይንና ሃንድል ክንገብሮ ኣለና ማለት እዩ። ሕጂ እተን ዘድልያና ሜድያታት ኣብዚ ኣቕሪብናየን ኣለና። እንታይ ዓይነት ሳምፕል እዩ ዘለና፣ ኣበየናይ ሜድያ ክንዘርኦ ኢና ኣይደንቲፋይ ጌርና፣ እቲ ስራሕ በዚኣ ጅመር ማለት እዩ። ሕጂ ከምዚ ንሪኦ ዘለና ዝተፈላለዩ ዓይነት ሜድያታት ኣለውና ኣብዚ። ንዩሪን ድዩ ንብላድ ድዩ እንታይ መፂና ዘሎ ሳምፕል ርኢና ኣበየናይ ክዝራእ ኣለዎ በዚኣ ንዘርኦ ማለት እዩ። እቲ ዝመፀና ሳምፕልስ ኣብዚኣ ዘሪእና ናብቲ ዝቕፅል መስርሕ ንሓልፍ ማለት እዩ። ኣብዚኣ ምስ ተዘርአ ናበይ እዩ ዝኸይድ? ናይቲ ባክቴርያ ምዕባይ ኣገዳሲ ስለ ዝኾነ ንዕኡ እሱ ንኽዓቢ ከዓ ዝተፈላለዩ ረቋሒታት ፋክተር ስለ ዘድልዮ ሓደ ካብኡ እቲ ኢንኩቤሽን ዘድልዮ ሙቐት ማለት እዩ። እዚ ከም ዝረኣናዮ ኣብዚ ከም ዘድልዩ ኒውትሪየንትስ ዘለዎ ሜድያ ዘሪእናዮ ኣለና። ንኽዓቢ ሕጂ ናብዘን ኢንኩቤተርስ እዚአን ኢንኩቤት ንገብሮ ማለት እዩ። ሕጂ ዝተፈላለዩ ድራግስ ኣለውና። ካብዞም ድራግስ እዚኣቶም ኣየናይ እዩ ክሕግዘና ዝኽእል ነቲ ባክቴርያ ንምጥፋእ ወይ ከዓ ትሪት ንምግባር፣ ኣየናይ ከ ክሕግዘና ኣይክእልን? ኣለውና ሰንሲቲቪቲ ድራግስ፣ ንዕኦም ጌርና ንፍትኖ ማለት እዩ። ሕጂ መወዳእታ ነዚ ድራግስ እዚ፣ ነዞም ኣንቲባዮቲክ እዚኦም ሬዚስታንት እዩ፣ ነዞም ኣንቲባዮቲክ እዚኦም ከዓ ሰንሲቲቭ እዩ። እዚኦም ክሕግዙና ይኽእሉ፣ እዞም መድሃኒት እዚኦም ከዓ ክሕግዙና ኣይክእሉን ኢልና እቲ መወዳእታ መስርሕ ንኸይድ ማለት እዩ። ሃገራዊ ላቦራቶሪ ከም ላዕለዋይ መወከሲ ላቦራቶሪታት ዝተፈላለዩ መሳርሒታት ዝዓጠቐ ላቦራቶሪ እዩ። እዚ ላቦራቶሪ እዚ ኣብ ካልኦት ዞባታት ተዘርጊሐን ንዝርከባ ላቦራቶሪታት መሳርሒ ዝቕርብ፣ ዝተበላሸወ መሳርሒታት እውን ጽገና ዘካይድ ኣሃዱ ዘለዎ ላቦራቶሪ እዩ። እዚ ናይ ጽገና ኣሃዱ ዝተፈላለዩ መሳርሒታት ምርመራ ላቦራቶሪ ጽገና ኣገልግሎት ምምሕያሽ ዝካየደሉ ኣሃዱ እዩ። ቀንዲ ተልእኾኡ ድማ ኣብ ዝተፈላለያ ላቦራቶሪታት ናይ ሃገር ንዘለዉ ናይ ላቦራቶሪ መሳርሒታት ካብዘን ኣብ ቅድመና ዘለዋ ንኣብነት ጂን ኤክስፐርት፣ ክሊኒካል ኬሚስትሪ ማሽን፣ ሂማቶሎጂ ማሽን ኣብ ቅድመና ንኣብነት ኣለዋ። ግን ኩለን ተን ኣብ ሃገር ዘለዋ ላቦራቶሪ ኢንስትሩመንትስ ንጽገና ኮነ ሓደሽቲ ንምትካል ኮነ ከምኡውን ንሰርቪስ ናብዚ ቦታ እዚ ይለኣኻ። እተን ዝለኣኻ፣ እተን ዘይንቀሳቐሳ ድማ ካብዚ ከድና ንጽግነን ማለት እዩ። ስለዚ እዚአን ንሪአን ዘለና ጂን ኤክስፐርት ይበሃላ። ኣብ ዝተፈላለየ ቦታታት ርኢኹመን ክትኮኑ ትኽእሉ ኢኹም። ናይ ቫይራል ሎድ እየን። እዘን ኣብዚ ትሪእወን ዘለኹም ናይ ክሊኒካል ኬሚስትሪ ኣናላይዘርስ ይበሃላ። ሕጂ ኣብ ሰርቪስ ኢና ዘለና። ካብ ሃገር ኣኪብና ዓመታዊ ሰርቪስ ንገብረለን ኣለና ማለት እዩ። ኣሃዱ መግብን መስተን መርመራታት ናብ ህዝቢ ዝዝርግሐሉ ፍርያት መግብን መስተን ዝካየደሉ ኣሃዱ እዩ። እዚ ኣሃዱ እዚ ካብ ደገ ዝኣትዉ ናብ ደገ ዝኸዱ ፍርያት መግብን መስተን ቁምሶ ወሲዱ ሙሉእ መርመራታት ብምክያድ ነጸርታ ጎዳእትነቶም ዘካይድ ኣሃዱ እዩ። ኣብዚ ኣሃዱ ዝተፈላለዩ ጠለባት መርመራታት ፍርያት መግብን መስተን ዝመጹ ኮይኖም ብመስርሕ ናይቲ ኣሃዱ ሓሊፎም መርመራታት ተኻይድሎም ጎዳእትነቶምን ጠቓምነቶምን ዝረጋገጸሉ ኣሃዱ እዩ። እቲ ዝምርምሮ ቅምሶ ወይ ከዓ እቲ ናሙናታት ናይ ምግብን መስተን እዩ። ስለዚ እንታይ ዝበሃል እዚ ዲፓርትሜንትና መቆጻጸሪ ብቕዓት መግብን መስተን ማለት እዩ። እዚ ዲፓርትሜንት ወይ እዚ ክፍሊ እዚ ምስ ሚኒስትሪ ጥዕና መሻርክትታት ኣለዎ። ከም በዓል ኣሃዱ ከባብያዊ ጥዕና፣ እንደገና እዞም ኳራንቲን ዝበሃሉ ናይ ሚኒስትሪ ጥዕና ኣለዎ ማለት እዩ። እዚ ከዓ እዞም ኣሃዱ ከባብያዊ ጥዕና ንብሎም ዘለና ኣብ ውሽጢ ሃገራት ዝፈርዩ ናይ ምግብን ናይ መስተን ዓይነታት ኣብዚ የምፅዎ። እቲ ኩሉ እቲ ንዓቶም ዝምልከት ናይ ምእካብ ናይ ሳምፕል ወይ ከዓ ናሙናታት ክስታይ ናይ ምባል እሶም የምፁልና እሞ ንሕና ከዓ እቲ ኣድላይ ዝኾነ ምርመራታት ጌርና መልሲ ንህቦም። ብመገዶም ገይሩ ከዓኒ እቲ ዝውሰድ ውሳኔ ክመሓየሽ ዝግብኦ መስቶም ኣፍረይቲ ይግበር ማለት እዩ። ኣብዚ ኣሃዱ እዚ ብቕዓት ውፅኢት መርመራታት ተነጺሩ ተጻርዩ ዝረጋገጸሉ ኣሃዱ እዩ። ኣብዚ ኣሃዱ እዚ መስርሕ ቅድመን ድሕርን ነጸርታት ተመርሚሩ ብቕዓት መርመራታት ዝረጋገጸሉ ኣሃዱ እዩ። እዚ ኣሃዱ እዚ ንገዛእ ርእሱ ብቕዓቱ ምስ ናይ ደገ ተመሳሰልቲ ትካላት ብምልኣኽ ብቕዓቱ ናብ ጥርዚ ንምዕባይ ኣብ ቀጻሊ ጻዕሪ ዝርከብ ኣሃዱ እዩ። ብዕለትን ብናምበር እንዳሃበት ትፈልየላ። ስለዚ እዚ ምስ ፈለና ናብ ሴንትሪፊጅ ኤርያ ኣትዩ ተፈልዩ ምስ ተሓቆነ ልክዕ ከምዚ ሰይረም ዝበሃል ፓርት ምስ መፀ ናብቲ ካልእ ፓርት ክነኣቱ ኢና። ቅድሚ ሕጂ ንጥቀመሉ ዝነበረ ማሽናት ብምልኦም ማኑዋል እዮም ነይሮም። መጀመርታ ማኑዋል ነይሮም፣ ብድሕሪኡ ሰሚ ኣውቶሜትድ ኮይኖም፣ ብድሕሪኡ ድማ ሕጂ ድማ ናብ ፉል ኣውቶሜትድ ኣቲናስ፣ ካብ ፉል ኣውቶሜትድ ከማ እተን ሌተስት ዝበሃላ ፉል ኣውቶሜትድ ኢንስትሩመንትስ ሒዝና ንጥቀም ኣለና። ኣብዚ ዘለዋ ኢንስትሩመንትስ መብዛሕትአን ኣብ ዞባታት እውን ዝተዋህባ ኣለዋ። ሆስፒታላት፣ ኣብዚ ዞባ ማእከል ዘለዋ ሆስፒታላትን ኣብ ኩለን ሽዱሽተ ዞባታትን ኣለዋ። ፍልይ ዝበለ ዝገብሮ ንሕና ኣድቫንስድ ቴስትስ ብፍሉይ ማሽናት ንሰርሐሉ ቦታ ኣለና። ዝተፈላለዩ ኣብ ኣካላት ዝፍጠሩ ጥረታት፣ ፈሳሲታት፣ ስጋ ዝኣመሰሉን ብቕምሶ ተላኢኾም ዝፈጠሮም ኩነት ዝንጸረሉ ኣሃዱ እዩ። ኣብዚ ኣሃዱ እዚ ዝተፈላለዩ ሕማማት ካንሰር ዝኣመሰሉን ደቂቕ ምርመራታት ዝካየደሉን ኣሃዱ እዩ። እዚ ኣሃዱ እዚ ረቀቕቲ መሳርሒታት ምርመራ ዝዓጠቐ ኮይኑ፣ ኣብዚ ዝካየድ ምርመራታት ኣብ ምፍዋስ ሕማማት ዓቢ ኣበርክቶ ከም ዘለዎ እዩ ዝግለጽ። እዚ ዲፓርትመንት ከም ትሪእዎ ሂስቶፓቶሎጂ ይበሃል ወይ ድማ ናይ ካንሰር መርመራ ዝካየደሉ ዲፓርትመንት እዩ። ኣርባዕተ ሩሙስ ኣለዎ። እቲ መርመራ ኣብዚ ዝመፅእ ክልተ ዓይነት እዩ። ስጋ መፅእ ፈሳሲ፣ ካልኣይ ከዓ ፈሳሲ መፅእ ማለት እዩ። ስጋ ካብ ዝተፈላለዩ ኣካላትና ዝወፅእ ትሹ ማለት እዩ። ብኦፕሬሽን ካብ ሆስፒታላት ኣብ ውሽጢ ኣብ 10% ፎርማሊን ናብ ዝሰድዎ ማለት እዩ። ካልኣይ ከዓ ካብ ዝተፈላለዩ ኣካላትና ከዓ ፈሳሲ፣ ካብ ልቢ ክኸውን ይኽእል፣ ካብ ሳምቡእ ክኸውን ይኽእል፣ ካብ ጸላም ከብዲ ፈሳሲ ኣስፕሬት ገይሮም ከዓ ይሰዱልና ማለት እዩ። እዚ መርመራታት እዚ ኣብዚ ዝግበር። ብኸምዚ ኣቃውማ ዝቖመ ሃገራዊ ላቦራቶሪ ንዝተፈላለዩ ሕክምናዊ ኣገልግሎታት ሃገርና ድርዒ ኮይኑ፣ ዓበይቲ ዕማማት ምርምር ኣብ ምክያድ ዝተጸምደ እዩ። ሃገራዊ ላቦራቶሪ ኣብ ቀጻሊ ዕብየት ኣባላትን መሳርሒታት ዝተጸምደ እዩ። ገለ ካብ ዕማማቱ ሕጂ እቲ ሩቲን ንብሎ ዓመታዊ መደባት ናይ ስራሕ ኣሎ እንድዩ። ሓደ ካብኡ እቲ ኣገልግሎት ምሃብ ነቲ ታሽሙ እንዲ ዘድሊ ቀረባት ምቕራብ፣ ዘድሊ መርመራታት ምግባር እዩ። ካልእ ከም ስሩዕ ዓመታዊ ዝግበር ናይ ትምህርቲ መደባት ኣለና፣ ከምዚ ዝጠቐስክዎ ናይ ኣፕግሬድ ምግባር። ብድሕሪኡ ግን ሓድሽ ቴክኖሎጂ ናይ ምእታው፣ ንኣብነት ሕጂ ኣብዛ ናይ ቲቢ ሓደ ናይ ሞለኩለር መርመራታት ኣሎ፣ ላይን ፕሮብ ኣሴይ ዝበሃል። እዚ ሕጂ ኣብዛ ቀረባ ግዜ ክጅመር እዩ። ብድሕሪኡ ዝመፅእ ድማ ናብተን ካልኦት በዓል HIV ገለ እውን ንገብረሉ ሓደ ናይ ሞለኩለር ኣናሊሲስ። ሕጂ እቲ ሞለኩለር ዝያዳ እንታይ እዩ፣ ቅልጡፍ ዝኾነ ውፅኢት፣ ዝያዳ ዝተኣመን ውፅኢት ስለ ዝህበካ ናብኡ ገፅና እናኸድና ንኸይድ ማለት እዩ። እቲ መሰረታዊ ሩቲን ዝኾነ ኩለን ተን ካልኦት ላቦራቶሪታት ክገብርዎ ስለ ዝኽእላ ንሱ ታሽሙ። እዚ ግን ከም ሓደ መደብ ካብቲ ናይ 2019 መደባት ከምኡታት ኣሎ። ሓድሽ ቴክኖሎጂ ምትእትታው፣ ዝያዳ ትምህርቲ ምክያድ፣ ምቁፅፃር ካብቲ ቀፃሊ ዝተሓዝ መደባት እዩ። ዕማማት ሃገራዊ ላቦራቶሪ ልዑል ጥንቃቐታት ዝሓቱ፣ ቀጻሊ መረጋገጺ ብቕዓት ክግበረሎም ዝግባእ ዕማማት እዮም። በዚ መንጽር ሃገራዊ ላቦራቶሪ ብመንጽር ዓለም በጺሓቶ ዘላ ደረጃ ምዕባለ ዕማማቱ ጥርዚ ንምብጻሕ ኣብ ቀጻሊ ጻዕሪ ዝርከብ እዩ። ክሳብ ሕጂ እቲ ካብ ምስ ደገ ዘሎ ምትእስሳር ብደረጃ ሃገር ክንሪኦ ከለና፣ እዚ ሃገራዊ ላቦራቶሪ ጥዕናን ሓደ ሓደ እዘን ናይ መወከሲ ሆስፒታላት ከም በዓል ኦሮታ ክሳብ ሕጂ ናብዚኣተን ኢና ንሰርሕ ዘለና። እዚ ከዓ እንታይ እቲ ነዚ ንምክያድ ወፃኢታቱ ከቢድ እዩ። ምክንያቱ ማቴሪያልስ ወይ እቲ ዝምርመር ነገራት ካብ ደገ መፂኡ ኣብዚ ተመርሚሩ ንደገ ዝኸይድ ስለ ዝኾነ ብጣዕሚ ዋጋ ዝሓትት ስለ ዝኾነ ናብ ውሑዳት ብፍላይ ከዓ ናብዚ ናይ ሃገራዊ ላቦራቶሪ ተወሲኑ ጸኒሑ። በዚ መሰረት ከዓ ምስ ኣብ ሳውዝ ኣፍሪካ ዘሎ ሓደ ናይ ላቦራቶሪ ሰንተር ንብዙሓት ሃገራት ናይ መቆጻጸሪ ማቴሪያል ሰዲዱ ዝከታተል ኣብኡ ንሳተፍ ኢና። ኣብ ሳውዝ ኣፍሪካ ኣሎ። ንፍሉያት መርመራታት ናይ ከም በዓል ኬሚስትሪ፣ እዚ ናይ HIV መርመራታት፣ ናይ ዓሶ፣ ከምኡ እውን እዚ ናይ ሄማቶሎጂ ኢልና ናይ ደም መርመራታት ንገብሮ ማቴሪያልስ መፀና መርሚርና ከዓ ናብኡ ንሰዶ። ስጋብ ሕጂ ዘሎ ውፅኢትና ወይ ገምጋምነትና ከዓ ብጣዕሚ ዘተባብዕ ክሳብ ልዕሊ 90 ካብ 100፣ ኣብ ገሊኡ ከዓ 100 ካብ 100 ንረኽበሉ ውፅኢት እዩ ዘሎ። ስለዚ ብኣጠቓላሊ ክትሪኦ ከለኻ እቲ ናትና ስታንዳርድ ሲ ቅቡል ዝኾነ ዘተኣማምን ውፅኢት ንህብ ከም ዘለና በዚ ኣጋጣሚ ክገልፅ ይፈቱ። ካልእ ነዚ ንምስፋሕ ከዓ ናብ ዞባታት ደረጃ ንምስፍሑ ይፃዕረሉ ከም ዘሎ እውን ኣብ መደብ ዘሎ ስራሓት እዩ።